መጽሓፍ ሃብታም ኣቦ ድኻ ኣቦ ብሮበርት ኪዮሳኪ። እዚ ጸሓፋይ ናይዛ መጽሓፍ ሮበርት ኪዮሳኪ ክልተ ኣቦታት ከም ዝነበርዎ እዩ ዝገልጽ። እቲ ሓደ ናይ ብሓቂ ኣቦኡ ክኸውን እንከሎ፣ እቲ ካልኣይ ድማ ኣቦ ናይቲ ቀንዲ ዓርኩ እዩ። እቲ ናይ ብሓቂ ኣቦ ናይ ሮበርት ኣብ ዩኒቨርሲቲ ዝምህር ዶክተር እዩ ነይሩ። እቲ ንሮበርት ከመይ ጌርካ ትህብትም ዝመሃሮ ካልኣይ ኣቦኡ ግን ሃይ ስኩል እውን እንተኾነ ዝወድአ ኣይነበረን። ኩሉ ዝተማህረ ኣብ ባይታ ባዕሉ ብግብሪ ዝተማህሮ እዩ ነይሩ። ኣብ መጀመርታ ክልቲኦም ኣቦታት እኹል ዝኾነ ገንዘብ እዩ ነይርዎም። ካብዛ ዓለም ኣብ ዝተፈላለዩሉ ግዜ ግን እቲ ሓደ ዝሃብተመ ሰብኣይ ካብ ሃዋይ ብምዃን ንስድራ ቤቱ ብሚልዮናት ዝቑጸር ገንዘብ ገዲፉሎም። እቲ ካልኣይ ግን ብኣንጻሩ ንስድራ ቤቱ ዘይተኸፍለ ዕዳ ገዲፉሎም ሓሊፉ። ኪዮሳኪ ገንዘብ ምእታው ኣብ ቤት ትምህርቲ ዘይተነግረና ስነ ፍልጠት ምዃኑ እዩ ዝዛረብ። ቤት ትምህርትታት ከመይ ጌርና ዕድሜና ሙሉእ ሰራሕተኛታት ናይ ካልኦት ኮይና ንነብር እየን ዝምህራና። ስለዚ ኸኣ እዮም መብዛሕትኦም ስድራ ቤታት ንደቆም ተመሳሳሊ ምኽሪ ዝህቦም። እዚ ድማ ንኹላትና ናብ ሓደ ኣንፈት የብለና፣ ሰራሕተኛታት ምዃን። ካብ ማእከላይ ናብራ ዘለዋ ስድራ ቤት ዝመጻእካ ተደኣ ኾንካ፣ ስድራ ቤትካ ናይ ድኽነት ኣተሓሳስባ ከም ዘላማምዱኻ ዓቢ ተኽእሎታት ኣሎ። እዚ ዝኾነሉ ምኽንያት ስድራ ቤትካ ስለ ዘየፍቅሩኻ ወይ ክትዕወት ስለ ዘይደልዩኻ ኣይኮኑን። እንታይ ደኣ፣ እቲ ጸገም ንሶም እውን እንተኾኑ ካልእ ዝፈልጥዎ ዝሓሸ መንገዲ የለን። ንሶም ንርእሶም ግዜኡ ዝሓለፈ ሓበሬታታት እዩ ዘለዎም። እዚ ድማ እዮም ንዓኻ ዘሰጋግሩልካ። ድኽነት ልክዕ ከም ጀነቲክ እዩ፣ ካብ ወለዶ ናብ ወለዶ እንዳተመሓላለፈ ዝኸይድ። መብዛሕትኦም ስድራ ቤታት ትምህርትኻ ወዲእኻ ተውህቦኻን ጸጋኻን ኣበይ ምዃኑ ብዘየገድስ፣ ኣብቶም ብሕብረተሰብ ከም ብሉጻት ዝሕሰቡ ሞያታት ውሑስ ስራሕ ክትረክብ እዮም ዝነግሩኻ። ብጌጋ ኣይትረድኣኒ፣ ኣብ ትምህርቲ ብሉጽ ምዃን ወይ ሰራሕተኛ ምዃን ሕማቕ እዩ ማለተይ ኣይኮንኩን። እንታይ ደኣ፣ እዚ ግን እቲ እንኮ መንገዲ ከም ዘይኮነ ከረድእ ስለ ዝደለኹ እየ። ተውህቦኻ ኣለሊ እሞ ነዛ ንነብረላ ዘለና ዓለም ዘለካ ጸጋ ተጠቂምካ ብዓቕምኻ ንእሽተይ ናብ ጽቡቕ ክትልወጥ ጻዕር። ኣብዛ ናይ ሎማዓንቲ ቪድዮ ብዛዕባቶም ኣብዛ መጽሓፍ ተገሊጾም ዘለዉ ሸውዓተ ኣርእስትታት ክንዛረብ ኢና። ኣብዛ ቀዳመይቲ ምዕራፍ ብዛዕባ ቁጠባዊ ትምህርትን ናይ ርድኢት ፍልልይ ኣብ መንጎ ኣሰትን ሊያቢሊቲን ተገሊጹ ንረኽቦ። ፍልልይ ናይዞም ክልተ ነገራት ምርዳእ እቲ ኣገዳሲ ስጉምቲ ናብ ምህናጽ ሃብቲ ምዃኑ ይግለጽ። ብቐሊሉ ንምግላጽ፣ ኣሰት ዝበሃሉ ገንዘብ ዘምጹልና ክኾኑ እንከለዉ፣ ሊያቢሊቲ ድማ ብኣንጻሩ ገንዘብ እነጥፍኣሎም ወይ ገንዘብ ካብ ጅባና ዝወስዱ ነገራት እዮም። ንኣብነት፣ መኪና ገዚእኻ ከም ታክሲ ኣካሪኻ ገንዘብ ምስ እተእትወላ፣ እዛ መኪና ኣሰት ትኸውን ኣላ ማለት እዩ። ብኣንጻሩ ግን ንዝተፈላለዩ ሰርቪሳትን መዐረይን ገንዘብ ተውጻላ፣ ዝኾነ ይኹን ገንዘብ ዘይተእትወላ መኪና እንተ ደኣ ኣላትካ፣ ሊያቢሊቲ ትኸውን ኣላ ማለት እዩ። ገለ ኣብነታት ናይ ኣሰት፣ ዝተፈላለዩ ኣካሪኻ ገንዘብ እተእትወሎም ንብረታት፣ ገዛውቲ፣ ገንዘብካ ኣብ ትካላት ምውፋር፣ ማለት ስቶክ ማርኬት፣ ክቡራት ሓጻዊን ከም ወርቂ ወዘተ ዝኣመሰሉ። ኣብነታት ናይ ሊያቢሊቲ፣ ትነብረሉ ዘለኻ ገዛ፣ ቴሌፎንካ፣ ትዝውራ መኪና ወዘተ። ሃብታማት ሰባት ኩሉ ግዜ ኣተኩሮኦም ከመይ ገይሮም ሃብቶም መሊሶም የባዝሑ እዩ። ድኻታት ግን መብዛሕትኡ ግዜ ኣተኩሮኦም ኣብ ነገራት ምግዛእን ደሞዞምን ጥራይ እዩ። ድኻታት ኣይፎናት ይገዝኡ፣ ሃብታማት ድማ ናይ ኣፕል ብርኪ ይገዝኡ። እዚ ብርኪ እዚ ድማ ድሕሪ ግዜ ዋግኡ ስለ ዝብርኽ እንዳሃብተሙ ከም ዝኸዱ ይገብሮም። ብኣንጻሩ እታ ዝገዛእካያ ቴሌፎን ካብታ ዝገዛእካላ ካልኢት ዋጋኣ እንዳጎደለት ትኸይድ። ዝዓቢ ዘሎ ኣሰት ልክዕ ከም ሓንቲ ገረብ ምትካል እዩ። ክሳብ ሰራውራ ኣዕሚቓ ትዝርግሕ፣ ብትዕግስቲ ትከናኸና። ድሕሪ ግዜ ኣብ ጽላላ ተጽልለካ ፍረኣ ክትበልዕ ትጅምር። እቲ ጸገም ግን ኣዝዮም ብዙሓት ሰባት ዝኾነ ይኹን ብዛዕባ ገንዘብ ከይተማህሩ ቀልጢፎም ክህብትሙ እዮም ዝደልዩ። እዚ ግን ሓደ ዓቢ ፖላሶ ብዘይ መሰረት ክትሃንጽ ምፍታን እዩ። ስለዚ ኸኣ እዮም ገለ ሰባት መወዳእታ ዘይብሉ ዝመስል ገንዘብ ዘእትዉ፣ ድሕሪ ገለ ዓመታት ግን መሊሶም ኩሉ ዝስእንዎ። እቲ ካልኣይ ሓሳብ ናይዛ መጽሓፍ፣ ሃብታማት ንገንዘብ ኢሎም ዘይኮኑ ዝሰርሑስ፣ ገንዘቦም እዩ ንዕኦም ዝሰርሕ ዝብል እዩ። ሮበርት ኣብ ንእሽተይ ዕድሚኡ ሓደ ማይክ ዝበሃል መሳርሕቲ ብጻይ ነይርዎ። ኣብ ትሕቲ እቲ ብዛዕባ ገንዘብ ዝመሃሮም ሃብታም ኣቦ ተቖጺሮም ድማ ይሰርሑ ነበሩ። እታ ቀዳመይቲ ዝተምሃርዋ ሕጊ ድማ ከምዚ ዝስዕብ ትብል ነበረት። ሃብታማት ንገንዘብ ኢሎም ኣይኮኑን ዝሰርሑ፣ እንታይ ደኣ ገንዘቦም እዩ ንዕኦም ኣበርቲዑ ዝሰርሕ። ሃብታማት ሰባት ኣዕሚቖም ብምሕሳብ ገንዘቦም 24 ሰዓታት 7 መዓልታት ኣብ ሰሙን ክሰርሓሉ ዝኽእል መንገዲ የናድዩ። ብኣጠማምታ ናይ ሃብታማት ዘእተውዋ 1 ዶላር ሰራሕተኛ ናቶም ኮይና ከምኣ ካልኦት ዶላራት ከተእቱ ኣበርቲዓ እያ ትጽዕር። ብኣንጻሩ ግን እቶም ድኻታትን ማእከላይ ህይወት ዝመርሑን ብፍርሕን ግዝያዊ ድሌታቶምን እዮም ዝምርሑ። ንናይ መዓልታዊ ህይወቶም ዘድልይዎም ነገራት ሕሳብ ምሽፋን ከይስእኑ ስለ ዝፈርሑ መሊሶም ኣበርቲዖም ይሰርሑ። ወይ ደሞዞም ከዕብይሉ ኣብ ዝጅምሩ ንኻልኦት ሊያቢሊቲ ከም ዕብይ ዝበለት መኪና፣ ክቡራት ክዳውንትን ጫማታትን ወዘተ ከጥፍእዎ ይጅምሩ። እዚ ፍርሕን ወልፊ ናይ ሓደሽቲ ነገራት ምግዛእን ዘስዓቦ ግዜኦምን ገንዘቡን ኣብ ሓደሽቲ ዕድላት ኣየውፍሩን እዮም። ሪስክ እንተወሲዶም ገንዘቦም ከይከስሩ ይፈርሑ። ስለዚ ንኣብነት ቲቪ እንኮላቶም ካብኣ ዕብይ ዝበለት ይገዝኡ። ብኣንጻሩ ሓደ ሃብታም ሰብ ገንዘቡ ብርድኢት የዋፍር፣ ወላ እውን ኩሉ ገንዘቡ እንተኸሰረ። ሳልሳይ ሓሳብ ናይዛ መጽሓፍ ብዛዕባ ታክስ ከምኡውን ኣካውንቲንግ እዩ ዝገልጽ። ብዙሕ ኣታዊ ወይ ደሞዝ ምህላው ናይ ገንዘብ ጸገምካ ኣይፈትሖን እዩ። ዘእተኻዮ ገንዘብ ከመይ ጌርካ ትዕቅቦ ክትመሃር ክትክእል ኣለካ። ሓደ ሃብታም ሰብ 100,000 ዶላር እንተየእትዩ መብዛሕትኡ ካብቲ ዘእተዎ ገንዘብ ይዕቅቦ እዩ። ሓደ ድኻ ሰብ ግን ብኣንጻሩ 100,000 ዶላር እንተየእትዩ ብዙሕ ታክስ ስለ ዝኸፍል ብዙሕ ገንዘብ የጥፊ እዩ። ኪዮሳኪ ከም ዝገልጾ ቀደም ታክስ ዝበሃል ከም ዘይነበረ እዩ። ድሒሮም ግን መንግስታት ነቶም ሃብታማት ንምቕጻዕ፣ ማለት ንሃብታማት ብዙሕ ታክስ ኣኽፊልካ ንድኻታት ንምሕጋዝ ዝገብርዎ መስርሕ ምዃኑ እዩ ዝገልጽ። እቶም ሃብታማት ግን በላሕቲ ስለ ዝኾኑ ውሑድ ታክስ ክኸፍሉ ዘኽእሎም ሕጋዊ ዝኾነ መንገዲ ክረኽቡ ከም ዝኸኣሉ እዩ ዝገልጽ። ሓደ ካብቶም ዝዓበዩ ፍልልያት ድኻታት ገንዘብ የእትዉ፣ ታክስ ይኸፍሉ፣ በተን ዝተረፋ ድማ ይናበሩ። ሃብታማት ግን ብኣንጻሩ ገንዘብ የእትዉ፣ ብዝተኻእለ መጠን ዝበዝሐ ካብቲ ዘእተውዎ ገንዘብ የዋፍርዎ፣ ኣብ ልዕሊ እቲ ዝወሓደ ጥራይ ታክስ ይኸፍሉ። ራብዓይ ሓሳብ፣ ሃብታማት ገንዘብ ይፈጥሩ እዮም። እዚ ጸሓፋይ ኩላትና ደቂ ሰባት ምስ ፍሉይ ዝኾነ ተውህቦና ከም ንውለድ እዩ ዝገልጽ። እዚ ተውህቦ እዚ ግን ኣብ መብዛሕትኦም ደቂ ሰባት ብፍርሕን ነብሰ ጥርጥርን እዩ ዝድቆስ። ንሱ ኣብ ህይወቱ ካብ ዝተዓዘቦ እቶም ኣብ ህይወት ንቕድሚት ዝጉስጉሱን ዝዕወቱን ሰባት እቶም በላሕትን ምሁራትን ጥራይ ዘይኮኑስ እቶም ተባዓትን ሓደሽቲ ነገራት ምፍታን ዝፈትዉን ምዃኖም እዩ ዝገልጽ። ገለ ሰባት ወላ ኣዝዩ ልዑል ኣታዊ ይሃልዎም ብፍርሕን ነብሰ ጥርጥርን ዝተሓጽሩ ስለ ዝኾኑ ቁጠባዊ ዕብየት ከምጻሎም ዝኽእል ዕድላት ኣይረኣዮምን እዩ። መብዛሕትኦም ኣራጢጦም እቲ ዝበለጸ ዕድል ክመጾም ይጽበዩ። ሓሳብ ናይ ጸሓፊ ሰባት ንዕድሎም ባዕሎም ክፈጥርዎ ከም ዝኽእሉ እዩ። ክመጾም ክጽበዩ የብሎምን። ገንዘብ ከምዚ ዓይነት ባህርያት እዩ ዘለዎ። ክመሃዝ ክኽእል ኣለዎ። ተውህቦኻ ኣለሊ፣ ተውህቦኻ ተጠቂምካ ሰባት ሓግዝ፣ ጸገማት ፍታሕ፣ ገንዘብ ደድሕሪኡ ክስዕብ እዩ። ንገንዘብ ኢልካ ዘይኮንካስ ክትመሃር ኢልካ ስራሕ። ኪዮሳኪ ከም ዝገልጾ እቲ ናይ ብሓቂ ኣቦኡ ማለት እቲ ድኻ ኣቦ ምሁርን በሊሕን ከም ዝነበረ እዩ። ከምዚ እኳ እንተኾነ ውሕስነት ናይ ስራሕ ንዕኡ ኣዝዩ ኣገዳሲ ነገር ስለ ዝነበረ ግን ንገንዘብ ኢሉ ይሰርሕ ከም ዝነበረ እዩ ዝገልጽ። እቲ ሃብታም ኣቦ ግን ንኽመሃር ኢሉ ይሰርሕ ስለ ዝነበረ ሃብታም ክኸውን ክኢሉ። እዚ ጸሓፋይ መንእሰያት ስራሕ ኣብ ዝደልዩሉ ካብ ብዙሕ ደሞዝ ዘለዎ ብዙሕ ክመሃሩሉ ዝኽእሉ ክመርጹ ከም ዘለዎም ይመክር። ብፍላይ ኣብ መሸጣ፣ ምዝራብ፣ ኣካውንቲንግ ወዘተ ከማዕብሉና ዝኽእሉ ክፋላት። እዛ ንነብረላ ዘለና ዓለም ብኣዝዮም ዕዉታትን ብዙሕ ተውህቦታት ዘለዎምን ሰባት ዝመልአት እያ። ሓኻይም፣ ጠበቓታት ወዘተ። እዚ እኳ እንተኾነ እቲ ሓቂ ግን ኣዝዮም ብዙሓት ቁጠባዊ ጸገማት ኣለዎም እዩ። እቲ ሓደ ኣዝዩ በሊሕ ኣማኻሪ ዝበሎ ኣብ መንጎኻን ኣብ መንጎ ቁጠባዊ ዓወትካን ናይ ሓንቲ ክእለት ፍልልይ ጥራይ እዩ ዘሎ። ንዘለውኻ ክእለታት ምስ ቁጠባዊ ብልሒ ከም ወፍሪ፣ ማርኬቲንግ እንተደሚርካዮ ዓቢ ሃብቲ ክትበጽሕ ትኽእል ኢኻ። ንኣብነት ሓደ ናይ ምጽሓፍ ክእለት ዘለዎ ሰብ ናይ መሸጣ ክእለቱ እንተ ኣማዕቢሉ ብመንገዲ ጽሑፋቱ ቁጠባዊ ዓወት ከመዝግብ ይኽእል እዩ። ሻድሻይ ሓሳብ፣ እቶም ከይወድቁ ዝሃድሙ ሰባት ናይ ምዕዋት ዕድሎም እዮም ዘባኽኑ። መብዛሕትኦም ሰባት ዘይዕወትሉ ምኽንያት ከይወድቁ ወይ ከይከስሩ ስለ ዝፈርሑ እዮም። እቲ ዝበለጸ ንሕና ደቂ ሰባት ክንመሃረሉ እንኽእል መንገዲ ጌጋታት ብምግባርን ድሒርና ዝሓሸ ውሳነ ብምውሳንን እዩ። ካብ ግዜ ቁልዕነትና ኣትሒዝና እንዳወደቕና እንዳተሳእና ኢና ምኻድ እንምሃር። እንተዘይንወድቕ ኔርና ምኻድ ኣይምተምሃርና ኔርና። ሳይክል ምዝዋር እውን ከምኡ። እቲ መስርሕ ናብ ሃብቲ እውን ተመሳሳሊ እዩ። ውድቀት ክፋል ናይ ዓወት መስርሕ እዩ። ኪዮሳኪ ይብል፣ ናይ ገንዘብ ጸወታ ልክዕ ከም ናይ ቴኒስ ጸወታ እየ ዝሪኦ። ኣበርቲዐ ይጻወት፣ ጌጋ ይገብር፣ ጌጋታት ይእርም፣ ደጊመ ብዙሓት ጌጋታት ይገብር፣ ይእርሞም ድማ። ካብቲ ኣቐዲመ ዝገበርክዎ ዝነበርክዎ ዝሓሽኩ ይኸውን። ኣብ ጸወታ እንተተሳዒረ ንመጋጥምተይ ፍሽኽ ብምባል ሰላም ኢለ ዝመጽእ ዘሎ ቀዳም የራኽበና ብምባል ይፋነዎም። ገለ ሰባት ናይ ባዕሎም ቢዝነስ ክኸፍቱ ይብገሱ እሞ ይወድቁ። ሓደ ክልተ ግዜ ፈቲኖም ተስፋ ይቖርጹ። ድሕሪ ቁሩብ ፈተነታት ከመይ ገይሮም ክዕወቱ ከም ዝጽበዩ ኩሉ ግዜ እዩ ዝገርመኒ። ክልተ ሰለስተ ግዜ ውድቀት፣ ተስፋ ምቑራጽ። ልክዕ ከም ጂም ክትከይድ ጀሚርካ ድሕሪ ገለ መዓልታት ለውጢ ስለ ዘይረኣኻ ምቁራጽ እዩ። ጽቡቕ ቁመና ክህልወካ እንተደሊኻ ተስፋ ከይቆረጽካ ብስሩዕ ተለማመድ። መስርሕ ክትቅይር ትኽእል ኢኻ፣ ኣሰልጣኒ ክትቅይር ትኽእል ኢኻ። ክሳብ ትደልዮ ትረክብ ግን ስንኻ ክትነክስ ክትክእል ኣለካ። ንቁጠባዊ ጥንካረ እውን ከምኡ። ሻውዓይ ሓሳብ፣ ኣተኩሮኻ ኣብ ኣታዊኻ ወይ ደሞዝካ ዘይኮነስ ኣብ ውህሉል ሃብትኻ ወይ ዘለካ ኣሰት ይኹን። ኣብ ዘለካ ውህሉል ሃብቲ ኣተኩር። እቶም ናይ ብሓቂ ሃብታማት ኣቐዲሞም ውህሉል ሃብቶም ይሃንጹ። ድሒሮም ካብ ወለዱ ዘድልይዎም ነገራት ይገዝኡ። እቶም ድኻታት ግን ንዘድልይዎም ናይ ምቾት ነገራት ብረሃጾም እዮም ዝገዝእዎም። ብኻልእ መግለጺ ንኣብነት ሓደ ሃብታም መኪና ክገዝእ እንተደልዩ ብቐጥታ ኣይኮነን ዝገዝኣ። ኣቐዲሙ ብገንዘቡ ከም ብርክታት ናይ ትካላት፣ ገዛውቲ ዝኣመሰሉ ኣሰት ይገዝእ እሞ ድሒሮም እዞም ገንዘብ ዘውፈረሎም ነገራት ኣታዊ ክወልዱ ምስ ጀመሩ ነዚ ኣታዊ ተጠቂሙ መኪና ይገዝእ። ሃብታማት ኩሉ ግዜ ኣብ ገንዘቦም ከውፍሩሎም ዝኽእሉ ነገራት እዮም ዘተኩሩ። ምሳኹም ዝጸናሕኩ ሳይሞን እየ። ናይ ሎሚ ትሕዝቶ ነዚ ይመስል። ክሳብ ኣብ ዝመጽእ ግዜ ብኻልእ ትሕዝቶ ንራኸብ። ሰሰናዩ።